إن الحمد لله نحمده ونستعينه ونستغفره ونستهديه ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن سار على نهجه واتبع هداه واقتفى أثره إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሰጅዳ ካብ ኣያ መበል 12 ክንጀምር ኢና إن شاء الله تعالى. أعوذ بالله من الشيطان الرجيم. ولو ترى إذ المجرمون ناكسوا رؤوسهم عند ربهم ربنا أبصرنا وسمعنا فارجعنا نعمل صالحا إنا موقنون. ولو شئنا لآتينا كل نفس هداها ولكن حق القول مني لأملأن جهنم من الجنة والناس أجمعين. فذوقوا بما نسيتم لقاء يومكم هذا إنا نسيناكم وذوقوا عذاب الخلد بما كنتم تعملون. إنما يؤمن بآياتنا الذين إذا ذكروا بها خروا سجدا وسبحوا بحمد ربهم وهم لا يستكبرون. تتجافى جنوبهم عن المضاجع يدعون ربهم خوفا وطمعا ومما رزقناهم ينفقون. فلا تعلم نفس ما أخفي لهم من قرة أعين جزاء بما كانوا يعملون. أفمن كان مؤمنا كمن كان فاسقا لا يستوون. أما الذين آمنوا وعملوا الصالحات فلهم جنات المأوى نزلا بما كانوا يعملون. وأما الذين فسقوا فمأواهم النار كلما أرادوا أن يخرجوا منها أعيدوا فيها وقيل لهم ذوقوا عذاب النار الذي كنتم به تكذبون. إن شاء الله تعالى ሎሚ እዘን ዝቐረኣናየን ኣያታት ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን እውን ምሳና ክኸውን ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። ኣላህ ስብሓነሁ ወተዓላ ነቶም ሙሽሪኪን እቲ ናይ መዓልቲ ምጽኣት ናይ ዮም ኣልቅያማ ክውን ከም ምዃኑ፣ እቲ ኣብኡ ዝርከብ ሽግራትን ኣብኡ ዝርከብ ቃንዛን ስቅያትን ኣላህ ስብሓነሁ ወተዓላ ብኡ የዘኻኽሮም ኣሎ ማለት እዩ። ምእንቲ ንኽምለሱ፣ ምእንቲ በዚ መዓልቲ እዚ ንኽኣምኑ። ዮም ኣልቅያማ ርግጽ ክመጽእ እዩ። መጺኡ እውን ኣብዚ መዓልቲ እዚ እቶም ክሒዶም ዝነበሩ፣ እቶም ገበነኛታት ኣላህ ስብሓነሁ ወተዓላ ክቐጽዖም እዩ። ኣብዚ መዓልቲ ክዋረዱ እዮም። ኣብዚ መዓልቲ እዚ ዘምጽኡ እንተምጽኡ ምኽንያት እውን ኣላህ ስብሓነሁ ወተዓላ ኣይክቕበሎን እዩ። ስለዚ ኣላህ ስብሓነሁ ወተዓላ ገለ ደቂቕ ነገራት ኣብቲ ዮም ኣልቅያማ ዝርከብ ብሓፈሽኡ እሕና ክንኣምን ዝግብኣና፣ ጠብዓን ዮም ኣልቅያማ ከም ዘሎ ብሓፈሽኡ ክንኣምን ኣለና። ድሕሪ ሞት ትንሳኤ ከም ዘሎ ክንኣምን ኣለና። ቅያማ እውን ኣብዚ መዓልቲ እዚ ኣላህ ስብሓነሁ ወተዓላ እንታይ እንታይ ከም ዝርከብ፣ ጀና ኣሎ፣ ጀሃነም ኣሎ፣ ስቃይ ኣሎ፣ ፍስሃ ኣሎ፣ ብዙሕ ነገራት ተንቲኑልና ኣላህ ስብሓነሁ ወተዓላ። ካብቲ ዓለም ኣልገይብ ዝበሃል ናይ ስቱር ዝኾነ ሕቡእ ዝኾነ ዓለም ዝርከበሉ ኣላህ ስብሓነሁ ወተዓላ ይትንትነልና ኣሎ። ብኡ እውን ክንኣምን ኣለና፣ ከምቲ ኣላህ ስብሓነሁ ወተዓላ ዝሓበረናን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም እውን ኣብ ቃላቶም ኣብቲ ሓዲስ ዝሓበሩና። ፈላህ ስብሓነሁ ወተዓላ ሕጂ ኣብታ ዝሓለፈት ኣያ መለኩል መውት ንወዲ ሰብ ትንፋሱ ይምንዝዖ ከም ምዃኑ፣ ከም ዝመውት ኣላህ ስብሓነሁ ወተዓላ ወዲ ሰብ ኣረጋጊጹ፣ ኣብ መጨረሻ ድማ ሞትካ፣ እዚ ሞት እዚ መጨረሻ ከም ዘይኮነ፣ እንታይ ደኣ ብድሕሪኡ ትንሳኤ ከም ዘሎ፣ ናብ ጎይታ ናብ ኣላህ ስብሓነሁ ወተዓላ ምምላስ ከም ዘሎ ምስ ጠቐሰ ኣላህ ስብሓነሁ ወተዓላ፣ እሞ ኣብዚ መዓልቲ እዚ እቶም ውርደተኛታት እንታይ እዮም ክኾኑ፣ እንታይ እዮም ክብሉ፣ ከመይ እዮም ክኾኑ ኣላህ ስብሓነሁ ወተዓላ እነሀ እቲ ዝርከብ ኩሉ ኣብ ቅድሜና ብትንተና ስኢሉ የቕርበልና ኣሎ ማለት እዩ። فيقول الله سبحانه وتعالى: ولو ترى إذ المجرمون ناكسو رؤوسهم عند ربهم. حال المشركين፣ ኩነታት ናይቶም ሙሽሪኪን ኣብ ዮም ኣልቅያማ እቲ ስቓይ ምስ ረኣዩ ኣብ ቅድሚኦም እዞም ገበነኛታት፣ ولو ترى إذ المجرمون፣ ኣይ እቶም ገበነኛታት ማለት እዩ፣ ገበን ዝፍጽሙ ዝነበሩ፣ ኣላህ ስብሓነሁ ወተዓላ እዞም ሰባት እዚኦም ክሳዶም ኣድኒኖም ብውርደት ኣብ ቅድሚ ኣላህ ስብሓነሁ ወተዓላ ክርከቡ ከም ምዃኖም። ምኽንያቱ ገበኖም ይፈልጡ ኣለዉ፣ መቕጻዕቶም እውን ሕጂ ይርእይዎ ኣለዉ። እቲ ዘይኣምኑሉ ዝነበሩ፣ ሓቂ ኣይኮነን ዝብልዎ ዝነበሩ፣ ሓቂ ኮይኑ ቅድሚኦም ዝጸንሖም ኣሎ ማለት እዩ። እሞ ብሕፍረትን ሕንከትን ክሃድሙ ዘይክእሉሉ እዋን መጺኡ፣ ሓሲሮም ኣብ ቅድሚ ኣላህ ስብሓነሁ ወተዓላ እዞም ሰባት እዚኦም ክቐርቡ እዮም። إذ المجرمون ناكسو رؤوسهم፣ إذ ክሳዶም ኣድኒኖም፣ ርእሶም ኣድኒኖም ናብ ጎይታ ናብ ኣላህ ስብሓነሁ ወተዓላ ክቐርቡ እዮም፣ ርእሶም ሓፍ ከብሉ ይክእሉን እዮም። لأنه ፈልጡ ኣለዉ እሶም እንታይ ይብሉ ከም ዝነበሩ። متى هذا الوعد إن كنتم صادقين ኢሎም ይዛረቡ ነይሮም። ኣበይ ኣሎ እዚ ቅያማ ትብልዎ ዘለኹም፣ ኣበይ ኣሎ መቕጻዕቲ ጎይታ ትብልዎ ዘለኹም ኢሎም ይብድዑን ይዛረቡን ነይሮም። ሕጂ ግን ምስ ረኣይዎ እንታይ እዮም ክኾኑ? ርእሶም ከድንኑ እዮም። ولو ترى إذ المجرمون ناكسو رؤوسهم عند ربهم أمام الله سبحانه وتعالى፣ ኣብ ቅድሚ ኣላህ ስብሓነሁ ወተዓላ ምስ ቀረቡ ሽዑ ከድንኑ እዮም። ربنا أبصرنا وسمعنا። ንሕና ሕጂ ኣንታ ጎይታና ርኢና፣ ኩሉ ርኢናዮ፣ ኩሉ ሰሚዕናዮ። والله سبحانه وتعالى يقول في آية أخرى أسمع بهم وأبصر يوم يأتوننا يوم القيامة። طبعا ኩሉ ክበርሃሎም እዩ፣ ኩሉ ክረአ እዩ፣ ኩሉ ክስማዕ እዩ። እቲ ዝነበረ ጠርጠራ ኩሉ ክርሕቕ እዩ፣ ክውገድ እዩ ማለት እዩ። ተመሊሶም እውን ነብሶም ክወቕሱ እዮም። لأنه ቀደም እዚ ምስማዕን እዚ ምርኣይን መዓስ እዩ ዘድሊ ነይሩ? ኣብ ኣዱንያ ከለዉ። وسيقولون لو كنا نسمع أو نعقل ما كنا في أصحاب السعير። ብሓቂ ቅድም ንሰምዕ ነርናን ንዕዘብ ነርናን ንርዳእ ነርናን እንኸውን ሲ ኣብዚ ሕጂ ወሪዱና ዘሎ ውርደት ኣብዚ ናይ እሳት መቕጻዕቲ ካብቶም ሰብ መቕጻዕቲ ኣይምኾንናን ነርና። እሞ ኣንታ ጎይታ፣ እነ ሕጅስ ኩሉ ርኢናዮ፣ ኩሉ ሰሚዕናዮ ኣለና እሞ እንታይ እዮም ክጠልቡ ሕጂ? እንደገና ምምላስ ክጠልቡ እዮም ማለት እዩ። لأنه እቲ ሒዞሞ ዝመፁ ናብ ጀና ዘብቅዕ ስራሓት ኣይኮነን። ኩሉ ስራሓቶም ናበይ እዩ ዝወስድ እዩ? ንጀሃነም፣ ንእሳተ ጀሃነም ዝወስድ እዩ። إذن ሕጂ ተዋፅኣናን እያ። እቲ ሒዝናዮ ዘለና ንዓና ዝጠቅምን ዝኸውን ኣይኮነን እሞ ኣንታ ጎይታ፣ ምእንቲ ናብ መገዲ ንክንምለስ፣ ናብቲ መገዲ ሓቂ፣ ናብቲ ዝበልካና፣ ሕጂ ኩሉ ርኢናዮ ኣለና። خلاص ብድሕሪ ሕጂ ዘጠራጥር ኩነታት የብልናን። ربنا أبصرنا وسمعنا فارجعنا أي إلى دار الدنيا፣ ናብ ኣዱንያ ምለሰና። ስለምንታይ? እንታይ ክንገብር? نعمل صالحا። يعني ንሕና ሰብ ሰናይ ኣይነበርናን፣ ሰብ እከይ ኢና ነርና እሞ ሕጂ ነቲ ሰናይ ስራሓት ንክንሰርሖ ነዱንያ ምለሰና ኣንታ ጎይታና ኢሎም ይሓቱ። إنا موقنون። ሕጂ خلاص أيقنا፣ እቲ ጉዳይ ርኢናዮ ኢና ብዓይንና፣ ዘጠራጥር ነገር የብልናን። ሓቂ ከም ምዃኑ እቲ ቃልካ፣ ሓቂ ከም ምዃኑ እቲ ውዕልካ እንሀ ርኢናዮ ኣለና ኢሎም ናይ ጣዕሳ ምልክት የርእዩ ማለት እዩ። እዚ ጣዕሳ እዚ ግን ግዜኡ ሓሊፉ እዩ። እዞም ሰባት እዚኦም እቲ ክጠዓሱ ዝግብኦም ዝነበረ ኣብ መዓስ ከሎ ኣበይ እዩ? ኣብ ኣዱንያ ከለዉ። ዕድል፣ ሙሉእ ዕድል ተዋሂቦም እዮም። ዕድሎም ኣይተጠቐሙሉን። والله سبحانه وتعالى ኩላህና ንፈልጥ ኢና፣ رحيم بعباده። طيب፣ ነዞም ሰባት እዚኦም ዳ ዕድል ደይቦም? لأنه الله سبحانه وتعالى እውን ይፈልጥ ኣሎ። እዞም ሰባት እዚኦም ወላ ነዱንያ ተተመለሱ እውን ክዕረዩ ድዮም? ንኣፎም እዮም ክንዕረ ዝብሉ ዘለዉ ደኣ እምበር፣ الله سبحانه وتعالى يعلم። لأنه እዞም ሰባት እዚኦም እቲ ኣብ ኣዱንያ ከለዉ ዝወሃብዎ ዝነበሩ ምኽርን ዝወሃብዎ ዝነበሩ ዘረባን ሓበሬታን ኩሉ ይቕበልዎ ኣይነበሩን። እቲ ዝወሃብዎ ዝነበሩ ሓበሬታ እውን ኣዕጋቢ ዝኾነ እዩ ነይሩ። ወዲ ሰብ ዝቕበሎ ማለት ኣላህ ስብሓነሁ ወተዓላ እቲ ጭብጥን እቲ ኣዲላ ካብ ቁርኣን ይኹን ካብ ሱና ይኹን ተኣምር ይኹን ኣላህ ስብሓነሁ ወተዓላ በብዓይነቱ መብርሂ ገይሩ፣ በብዓይነቱ ጭብጢ ገይሩ ኣላህ ስብሓነሁ ወተዓላ መስርዕ ኣቕሪቡሎም እዩ። እዞም ሰባት እዚኦም ግን ኣብ ኣዱንያ ከለዉ ይተቐበልዎን። ኢዘን እንደገና ሕጂ እውን ወላ ብዓይኖም ሪኦም እንከለዉ ሕጂስ ኣሚንና ኢና፣ ሕጂስ እቲ ጉዳይ ተረጋጊጽናሉ ኢና፣ ብዓይንናን ብእዝናን ሰሚዕናዮ ኢና እሞ ጭብጢ ኮይኑ እዩ፣ ኣንታ ረቢ ሕጂ ምለሰና ዝብሉ ዘለዉ ቅድሚ ሕጂ እውን መዓስ እቲ ሸርዒ እስልምና እቲ ዲን ኣላህ ስብሓነሁ ወተዓላ ዝለኣኾ መዓስ ኣጠራጣሪ ነይሩ? ኣላህ ስብሓነሁ ወተዓላ ንነቢያት ክልእኽ ከሎ፣ ነቲ ክታበት ከውርዶ እንከሎ፣ እኹል ዘይጉዱል ኣዕጋቢ ምስ መስረጂ፣ ምስ ኩሉ ጭብጥታት ናቱ ገይሩ ኣላህ ስብሓነሁ ወተዓላ ምስ መርትዖ ገይሩ ኣቕሪቡልና እዩ። ስለዚ እዞም ሰባት እዚኦም ሕጂ ተረዲኡና፣ ሕጂ ፈሊጥና፣ ሕጂ ሰሚዕና፣ ሕጂ ርኢና ዝብሉ ዘለዉ ወላ እውን እንተተመለሱ ንሓቂ ኣይኮነን ዘረብኦም። እዚ ጥራይ ከመይ ገይሮም ሕጂ ካብዚ ወሪድዎም ዘሎ መዓት፣ ካብቲ ዝርእይዎ ዘለዉ መዓት ካብኡ ንኽርሕቁ ተዘይኮይኑ ዝዕረዩ ኣይኮኑን። لذلك ኣላህ ስብሓነሁ ወተዓላ እውን ኣብ ሱረቱል ኣንዓም ይብል፣ ولو ترى إذ وقفوا على النار يوم القيامة፣ እቶም ሙሽሪኪን፣ እቶም ከሓድቲ ማለት እዮም። إذ وقفوا على النار፣ ኣብታ ኣፍ ደገ ጀሃነም ምስ ረኣይዋ ነታ ጀሃነም እንታይ ክብሉ እዮም? فقالوا يا ليتنا نرد، يا ليتنا نرد ولا نكذب بآيات ربنا ونكون من المؤمنين። ሕጂ ምስ ረኣይዋ፣ ያሬት ኣንታ ጎይታ ምምላስ ዝህሉ እሞ ብሓቂ ካብቶም ሰብ ኢማን ምኾንና ነርና። فالله سبحانه وتعالى يقول بل بدا لهم ما كانوا يخفون من قبل ولو ردوا لعادوا لما نهوا عنه وإنهم لكاذبون። ያኒ እዞም ሰባት እዚኦም ሓሰውቲ እዮም። እንተ ዝምለሱ ነይሮም ወይ ከዓ ዕድል እውን ካልኣይ እንተ ዝወሃቡ ነይሮም፣ ኣብታ ስርሖም፣ ኣብታ ጭቆኦም፣ ኣብታ ብልሽውናኦም ኣብኣ እዮም ክምለሱ እምበር ናይ ምዕራይ ድልየት ዘለዎም፣ ናይ ብሓቂ ድልየት ዘለዎም ኣይኮኑን። فإذن لذلك ኣላህ ስብሓነሁ ወተዓላ እዞም ሰባት እዚኦም ከምዚ ስለ ዝኾኑ እቲ ካልኣይ ዕድል እውን እንተተዋሃብዎ ኣይክጥቀምሉን እዮም፣ ሓሰውቲ እዮም። ቅድሚ ሕጂ ብዙሕ ዕድላት ዶ ኣይተዋሃቡን? ሙሉእ ዕድሚኦም ዶ ኣይነበሩን ኣብ ኣዱንያ? እቲ ሓቂ ኩሉ ይግለጸሎም ነይሩ፣ ይፈልጥዎ ነይሮም፣ እኹል መርትዖ ይወሃቡ ነይሮም። ግን ቅጭጭ ኣይበሎምን። እቲ ሓቂን ያኒ ክሳዕ ክንድዚ ብሩህን እንከሎ እናረኣይዎ ከለዉ ዘይተገደስሉ፣ ሕጂ እውን ኣይክግደስሉን እዮም። ስለዚ እዞም ሰባት እዚኦም ሓሰውቲ ከም ምዃኖም ኣላህ ስብሓነሁ ወተዓላ ፈልጦም ስለ ዝኾነ፣ እቲ ካብ ኣኼራ ወይ ከዓ ካብቲ ጀሃነም ምስ ረኣዩ የውም ኣልቅያማ ካብኡ ንዱንያ ንኽመልሶም እዚ ነገር እዚ ኣይከውንን እዩ ይብሎም ማለት እዩ። إنا موقنون ኢሎም ይዛረቡ፣ ላኪን ليسوا بموقنين حقيقة። ንሶም ከም ዝብልዎ ዘለዉ ዳሕራይ ንኽምለሱ እዮም። ثم يقول الله سبحانه وتعالى ولو شئنا لآتينا كل نفس هداها ولكن حق القول مني لأملأن جهنم من الجنة والناس أجمعين። ኣላህ ስብሓነሁ ወተዓላ ክኸልቀና ከሎ እቲ በዓል ኢማን ኢማን ሂብዎ ማለት እዩ። ነቲ ከሓዲ እውን ኣላህ ስብሓነሁ ወተዓላ ከሓዲ ገይርዎ ማለት እዩ። ወላህ ስብሓነሁ ወተዓላ ቃድር ንኹሉ እውን ሰብ ኢማን ምገበሮም ነይሩ። ኩሉ ሰብ በዓል ኢማን ምገበሮ ነይሩ። ኣላህ ስብሓነሁ ወተዓላ ቃድር። ولو شئنا لآتينا كل نفس هداها። فالله سبحانه وتعالى እዚ ነገር እዚ ولو شاء ربك لآمن من في الأرض كلهم جميعا። ላኪን ኣላህ ስብሓነሁ ወተዓላ لحكمة ብጥበቡ بعض الناس ገለ ሰብ ከም ዝኣምን ገይርዎ፣ ገለ ከዓ ከም ዘይኣምን ገይርዎ ኣላህ ስብሓነሁ ወተዓላ። فمشيئة الله سبحانه وتعالى مشيئة طبعا كونية، المشيئة الكونية الله سبحانه وتعالى كافر ومؤمن ገይሩ ኸሊቁ። لكن المشيئة الشرعية ወይ ከዓ الإرادة ናይ ኣላህ ስብሓነሁ ወተዓላ እታ ሸርዕያ ትበሃል፣ يريد من عباده أن يكونوا كلهم مؤمنين፣ ኩሎም ሰብ ኢማን ክኾኑ ኣዚዝዎም እዩ። ነዚ ነገር እዚ እውን ክቕበልዎ ኣለዎም። ወላህ ስብሓነሁ ወተዓላ እውን ንክቕበሉን ንክነጽጉን ክእለት ሂብዎም እዩ። ናቶም ክእለት ኣለዎም፣ ኢራዳ ኣለዎ። ወዲ ሰብ ሙክራህ ኣይኮነን ወይ ከዓ ሙጅበር ወይ ከዓ ተገዲዱ ዝኸይድ ኣይኮነን ኣብዚ ጉዳይ እዚ። ወለው ካን ግደድ ነይሩ ተዝኸውን ኣላህ ስብሓነሁ ወተዓላ እውን ኣይ ምኣዘዞን ነይሩ። ኢዘን ስለዚ ኣላህ ስብሓነሁ ወተዓላ ክእዝዘካ እንከሎ ነቲ ጉዳይ ክትገብሮን ክትነጽጎን ትኽእሎን ገይሩ እዩ ኣላህ ስብሓነሁ ወተዓላ እቲ ትእዛዝ ዝበካ ዘሎ ማለት እዩ። ولو شئنا لآتينا كل نفس هداها። فالله سبحانه وتعالى لو أراد እቲ ሂዳያ ዝበሃል ኣብ ኢድ መን እዩ? እቲ ቀንዲ ሂዳያ፣ هداية التوفيق ኣብ ኢድ ኣላህ ስብሓነሁ ወተዓላ። لكن الله سبحانه وتعالى يقول ولكن حق القول مني لأملأن جهنم من الجنة والناس أجمعين። فكما ኣላህ ስብሓነሁ ወተዓላ እቶም ሙእሚኒን ነታ ጀና ሰብ ኸሊቁላ፣ ወላህ ስብሓነሁ ወተዓላ ነታ ጀሃነም ድማ ሰባት ኸሊቁላ ማለት እዩ። ኣጋንንቲ እውን ኸሊቁላ ኣለዉ እቶም ጀሃነም ዝኣትዉ። لأنه وما خلقت الجن والإنس إلا ليعبدون። እዚኦም እቶም እዛ ዱንያ እዚኣ ክፍጠሩ እንከለዉ ንዒባዳ ንኣላህ ስብሓነ ወተዓላ ኣምልኾት ንኽህቡ ኢሎም እዮም ተኸሊቖም። እሶም እዮም ከዓ ዝሕተቱ መጨረሻ፣ ስለምንታይ እዚ ጌርካን እዚ ገበርካን ኢሎም በቲ ዝገበርዎ ከዓ ኣብ ዮም ልቅያማ ዝፍረዱ። እቲ በዓል ሓቂ ንጀና ኣቱ፣ እቲ ተጋገየ ከዓ ይቕፃዕ ኣብ እሳተ ጀሃነም ማለት እዩ። ፈሊዛሊክ ኣላህ ስብሓነ ወተዓላ ከምዚ ገይሩ ኸሊቕዎ፣ ሰብ ጀሃነም ከም ዘለዉ፣ ኣጋንንቲ ንጀሃነም ዝተባህሉ ከም ዘለዉ፣ ንጀሃነም ዝመረፁ ከም ዘለዉ፣ ፈላህ ስብሓነ ወተዓላ ነዚ ኢሎም ሰባት ኣጋንንቲ ኣላህ ስብሓነ ወተዓላ እቶም ተጋገዩ ብእሳት ጀሃነም ከም ዝቐፅዖም ኣላህ ስብሓነ ወተዓላ ቀደም ነዚ ነገር እዚ ጨሪስዎ እዩ። لذلك الله سبحانه وتعالى قال: لأملأن جهنم من الجنة والناس أجمعين. ላኪን ኣዩሁም? እቶም ዝኸሓዱ ማለት እዮም፣ እቶም ዝኣበዩ። እዞም ሰባት እዚኦም ነቲ ሓቂ ዝነጸጉ፣ እዞም ኣጋንንቲ እዚኦም ነቲ ሓቂ ዘይተቐበሉ፣ ኣላህ ስብሓነ ወተዓላ ክቐጽዖም ከም ምዃኑ፣ ጀሃነም ብኦም ክመልኣ ከም ምዃኑ እነሀ ይገልጸና ኣሎ ማለት እዩ። እዚ እዩ እውን ኣብቲ ዮም ኣልቅያማ ዝርከብ። እቲ ተጋገየ፣ እቲ ገበነኛ፣ ኣንታ ጎይታይ ምለሰኒ፣ ኣንታ ጎይታይ ናብ ሓቂ ክምለስ እየ ዝብል፣ ኣላህ ስብሓነ ወተዓላ ኣይክቕበሎን እዩ። እዚ ጀሃነም እዚ እውን ኣላህ ስብሓነ ወተዓላ ክመልኦ እዩ። በቶም ከሓድቲ፣ በቶም ገበነኛታት ክዋረዱ እውን እዮም። እቲ ውርደቶም እውን ቀጻሊ ዝኾነ ውርደት እዩ። ወላህ ስብሓነ ወተዓላ እንታይ ክብሎም እዩ? فذوقوا بما نسيتم። እንታይ እዮም ዝቐምሱ ዘለዉ ሕጂ? ኣላህ ስብሓነ ወተዓላ እንታይ እዩ ዘቕምሶም ዘሎ? እቲ ዓዛበ ጀሃነም፣ እቲ ስቓይ ናይ ዮም ኣልቅያማ። فذوقوا بما نسيتم لقاء يومكم هذا። እዚ መዓልቲ እዚ ኣብ ኣዱንያ ከለኹም ፈጺምኩም ረሲዕኩሞ ኢኹም ነርኩም። እሞ ብሰንኪ እቲ ዝረሳዕኩሞ ሕጂ ብኡ መቕጻዕቲ ይወርደኩም ኣሎ። ተዘኻኺርኩም ነርኩም ተዝኾኑ፣ ፈሊጥኩም ነርኩም፣ ተገዲስኩምሉ ነርኩም ተዝኾኑ፣ ኣብዚ መቕጻዕቲ እዚ ኣይመወደቕኩምን ነርኩም። ምኽንያቱ እዚ ነገር እዚ ኣይርከብን እዩ ኢልኩም ከም ዘበት ስለ ዝረኣኹሞ፣ ዘይከውን ነገር ኮይኑ ስለ ተሰማዓኩም፣ ፈጺሙ ብሓንጎልኩም መጽእ ኣይነበረን። ናይ ቅያማ፣ ናይ እዚ መዓልቲ እዚ ኩሉ ነገራት ረሲዕኩሞ ኢኹም ነርኩም፣ ከም ዘየሎ ጌርኩም ርኢኹሞ። እሞ እነሀ ኣላህ ስብሓነ ወተዓላ ከምታ ኣብ ዮም ኣልቅያማ ኣብ ዱንያ ከለኹም ነዚ ሓቂ እዚ ረሲዕኩሞ ዝነበርኩም፣ እነሀ ኣላህ ስብሓነ ወተዓላ እውን ክገድፈኩም እዩ፣ ክርስዓኩም እዩ። ከምቲ ንስኹም ነዚ ሓቂ ዝረሳዕኩማ፣ ልክዕ ኣላህ ስብሓነ ወተዓላ ከምኣ ገይሩ እውን ክቐጽዓኩም እዩ። ጠብዓን ምርሳዕ ክበሃል ከሎ ኣላህ ስብሓነ ወተዓላ ረሲዑ ማለት ኣይኮነን። لأن الله سبحانه وتعالى لا ينسى፣ ላኪን ከም እተረስዑ ይገብሮም ማለት እዩ። ኣላህ ስብሓነ ወተዓላ ንጀሃነም ምስ በሎም ኣብኡ ፈጺሞም ኣብኡ መዋእሎም ክነብሩ እዮም። ፈላህ ስብሓነ ወተዓላ እዞም ሰባት እዚኦም ኣብቲ ጥፍኣቶም ቀጺሎሞ ንዕኡ ሕራይ ኢሎም ነቲ ክሕደት ተቐቢሎሞ ዝነበሩ ነቲ ሓቂ ረሲዖሞ፣ እነሀ ሎሚ ኣላህ ስብሓነ ወተዓላ እውን ክርስዖም እዩ። فقالوا هذا من باب المقابلة። እምበር ኣላህ ስብሓነ ወተዓላ ይርስዕ ማለት ኣይኮነን። بما نسيناكم ክብሎም ከሎ፣ أي عاملناكم بنفس المعاملة፣ ከምቲ ንስኹም እታ ሓቂ ረሲዕኩማ ዝነበርኩም፣ ኣላህ ስብሓነ ወተዓላ እውን ንስኹም ከም ርሱዓት ክገብረኩም እዩ። ብኼር ኣይክዝክረኩምን እዩ። ኣብቲ ኣነ ሓደ ሰብ ሓደ እንስሳ ሕጂ እዚ ከምዚ ተረኺቡ ከሎ ክብለካ ከሎ፣ ምናልባሽ እዚ ረስዓዮ ትብሎ። ማዕና ረሲዕዎ ኣይፈልጦን እዩ ወይ ከዓ ኣይክዝክሮን ማለት ኣይኮነን። ላኪን እንታይ ማለት እዩ? ኣይትገደሰሉ፣ ግደፎ፣ ኸላስ። ከምኡ ስለ ዝኾነ፣ فالمقصد እዚ ይኸውን ማለት እዩ። كما قال سبحانه وتعالى: اليوم ننساكم كما نسيتم لقاء يومكم هذا فذوقوا بما نسيتم لقاء يومكم هذا። ኢዘን ኣላህ ስብሓነ ወተዓላ ኣብ ሓንቲ ኣያ ዘይኮነ ኣብ ብዙሕ ኣያታት እውን ዘኪርዎ ማለት እዩ። إنا نسيناكم وذوقوا عذاب الخلد። ኣላህ ስብሓነ ወተዓላ እነሀ እቲ ስቓይ ቀጻሊ ዝኾነ ዘየቋርጽ ንነዊሕ እዋናት ዝወስድ ንዕኡ ደኣ ጠዓምዎ ኢኹም ይብሎም ኣላህ ስብሓነ ወተዓላ። فهذا العذاب عذاب غير منقطع፣ ዘቋርጽ ኣይኮነን። እቲ ስቓይ ቀጻሊ እዩ። ዕረፍቲ ዘለዎ ስቓይ ኣይኮነን። ድሕሪ ክንድዚ መዓልታት፣ ድሕሪ ክንድዚ ዓመታት ምናልባሽ ዕረፍቲ ወስድ ኸውን ኢልካ ዕረፍቲ ዘለዎ ኣይኮነን። በል እዚ ወሪዱካ ዘሎ ስቓይ ብሰንኪ እቲ ዝፈጸምካዮ፣ بما كنتم تعملون፣ ንስኻ ንጀና ዘእቱ ስራሕ ስለ ዘይሰራሕካ፣ ነቲ ሓቂ ስለ ዝነጸግካ፣ ልኡኽ ጎይታ ስለ ዘይተቐበልካ፣ መልእኽቲ ኣላህ ስብሓነሁ ወተዓላ እሺ ስለ ዘይበልካ፣ ኣላህ ስብሓነሁ ወተዓላ ብሰንኪ እዚ ተግባርካ እዚ እነሀ ብኡ ቀጽዓካ ኣሎ። ፈذوقوا عذاب። العذاب طبعا መቕሰድ እቲ ስቓይ ማለት እዩ። እቲ ቀጻሊ ዝኾነ ስቓይ ኣላህ ስብሓነሁ ወተዓላ ሕጂ እዚ መልሲ እውን ክወሃቡ ከም ምዃኖም። እዚ እውን ዝያዳ ንዕኦም እንታይ እዩ? ሕስረትን ውርደትን ይኸውን ማለት እዩ። فهم عذابهم مستمر لا يذوقون فيها بردا ولا شرابا إلا حميما وغساقا። ኢዘን እቲ ስቓይ እንህልካ ቀጻሊ ማለት እዩ። ምናልባሽ ሓንቲ መዓልቲ ማይ ንሰትየሉ ወይ ከዓ ነዕርፈሉ፣ ጽላል ንረኽበሉ፣ ካብቲ ዘሎ ናይ እሳት ረስኒ ይጎድለሉ ዝበሃል የለን። فهم في الحميم وفي النار፣ ኣብ እሳትን ኣብቲ ሃልሃልታን ኣብኡ ክነብሩ እዮም መዋእሎም ማለት እዩ። بل قال الله سبحانه وتعالى فلن نزيدكم إلا عذابا። ስቓይ ክውሰኾም እንተዘይኮይኑ ኣይጓደልን እዩ። فإذن ኣላህ ስብሓነሁ ወተዓላ እነሀ መጠንቀቕታ እዩ ዝበና ዘሎ። እዚ እዩ ክርከብ ጽባሕ ንግሆ። ከምዚ ዝበሃል ዘረባ እውን ክትሰምዑ ኢኹም ካብ ኣላህ ይኹን ወይ ከዓ ካብቶም መላኢካ። እሞ እዚ ናይ መዓልቲ ውርደት እዚ ከይተረኸበ ከሎ ኣብ ክንዲ ነብስኹም ኣብ ውርደት ተውድቕዋ ተጠንቀቑ፣ መገዲ ኼር ሕዙ፣ ሰናይ ስራሕ ስርሑ፣ ከቢርኩም፣ ልዒልኩም ኣብቲ መዓልቲ እቲ፣ ካብቶም ክቡራት ኮይንኩም ናብቲ ጀና ምእንቲ ክትኣትዉ እዩ ዝብለና ዘሎ ማለት እዩ። ምኽንያቱ እቲ ከሓዲ እዚ ውርደት እዚ ካብ ወረዶ፣ እቲ በዓል ኢማን እንታይ ክጽበዮ ማለት እዩ? ኣንጻሩ እዩ ዝሰርሕ ዘሎ፣ ኣንጻር እቲ ውርደትን ሕስረትን ክብረትን ልኡልነትን ክረክብ እዩ። ثم ኣላህ ስብሓነሁ ወተዓላ ብድሕሪ እዚ ነየናይ ይጠቕሰልና፣ ነየናይ የዘኻኽረና? እቶም ሰብ ኢማን፣ እቶም ሙእሚኒን ዝበሃሉ፣ እቶም መገዲ ሓቂ ሒዞም ዝኸዱ መን ከም ምዃኖም እነሀ ኣላህ ስብሓነሁ ወተዓላ እውን ይገልጸልና ማለት እዩ። فيقول الله سبحانه وتعالى إنما يؤمن بآياتنا الذين إذا ذكروا بها خروا سجدا وسبحوا بحمد ربهم وهم لا يستكبرون። እቲ ብሓቂ፣ ሓቂ ብሓቂ በቲ ዘውረድናዮ ክታብ ዝኣምን፣ እቲ በዓል ኢማን ዝበሃል መን እዩ? እቲ ቁርኣን ክቕረኣሉ ከሎ፣ ኣያታት ኣላህ ስብሓነሁ ወተዓላ ክዝከረሉ ከሎ፣ ነዚ ኣያታት እዚ ብኽብሪ ዝቕበል፣ ነቲ ዝወሃቦ ኣያታት እውን ሰሚዕና ወኣጣዕና ዝብል፣ ሰሚዐ ተማእዚዘ ዝብል፣ ገና ኣብ ኣዱንያ ከሎ፣ ኣብ የውም ኣልቅያማ ኣይኮነን ሰሚዕና ክብል፣ ከምዞም ሙሽሪኪን፣ ከምዞም ክሓቲ ዝበልዎ፣ ረበና ኣብሰርና ወሰሚዕና ኢሎም። ላኪን ኣበይ እዮም ኢሎሞ እዚ? ኣብ ኣኼራ፣ እቲ ዘይጠቕመሉ እዋን። ኣመ ልሙእሚን፣ እቲ በዓል ሓቂ፣ እቲ በዓል ኢማን ዝበሃል መን እዩ? እቲ ኣብ ኣዱንያ ከሎ ነቲ ኣያታት ኣላህ ስብሓነሁ ወተዓላ ተቐበለ፣ ሰሚዕናን ተቐቢልናን ተማእዚዝናን ዝበለ፣ ኣብ ተግባሩን ኣብ ቃሉን ነዚ ነገር እዚ ዘርኣየ። وسبحوا بحمد ربهم وهم لا يستكبرون። ኣላህ ስብሓነሁ ወተዓላ ዝሃቦም ኣያታት ተቐቢሎም፣ ንዕኡ ቀጥ ኣቢሎም ዝሓዙ። ጠብዓን እዚ ሰብ እዚ እውን ነቲ ሓቂ ክቕበል እንከሎ ብትሕትና ተቐቢልዎ ማለት እዩ። ምኽንያቱ እቶም ክሓቲ እቲ ቀንዲ መጥፊኦም ወይ ከዓ እቲ ቀንዲ ነቲ ሓቂ ዘየቀበሎም እንታይ እዩ? ትዕቢት ስለ ዝነበረ። ኣመ ልሙእሚን ትዕቢት ስለ ዘይብሉ፣ ሓቂ ካብ ዝኾነ ሰብ እንተ ደኣ መጺዎ ይቕበል። ስለዚ ትዕቢት የብሉን፣ ትዕቢት ስለ ዘይብሉ ኸዓ ነቲ ሓቂ ይቕበሎ ማለት እዩ። فالله سبحانه وتعالى وصف المؤمنين بأنهم لا يستكبرون، بمعنى ፈጺሞም ኣይዕበዩን እዮም፣ ንሓቂ ኣይነጽጉን እዮም። لأن الكبر بطر الحق وغمط الناس። እቲ ተከቡር ወይ ከዓ ትዕቢት ዝበሃል እንታይ እዩ? ንሓቂ ምንጻግ እዩ። ንሓቂ ክትነጽግን ወይ ከዓ ንሰብ እውን ካብ ክብረቱ ወይ ከዓ ካብ መሰላቱ ክተውርደሉ ከለኻ፣ ነብስኻ ልዕሊኡ ክትርኢ ከለኻ ማለት እዩ። ሓቁ ዘይትሕልወሉ እንተ ደኣ ኮይንካ፣ እዚ እቲ ትዕቢት ዝበሃል ማለት እዩ። فمن صفات المؤمنين أنهم لا يستكبرون፣ ፈጺሞም ኣይዕበዩን እዮም። ኣማ እቲ ከሓዲ ሓቂ እናሰምዖ ከሎ ትዕቢት ሒዝዎ፣ ኣነስ እዚ እከለ ወዲ እከለ ዝበለኒ ዶ ክቕበል እየ እናበለ፣ መዓስ እሱ ካባይ በሊጹ፣ መዓስ ዝያዳ ካባይ ንሱ ትረድኦ ኣለዎ፣ ኣነ ካብኡ ዝያዳ ፈልጥ፣ ኣነ ካብኡ ዝያዳ ይህፍትም፣ ኣነ ካብኡ ዝያዳ ይርዳእ፣ ኣነ ካብኡ ይዓቢ፣ ኣነ ካብኡ ከምዝን ከምዝን ስለ ዘሎ ነቲ ሓቂ እንታይ ይገብሮ ማለት እዩ? ይነጽጎ ማለት እዩ። ኣመ ልሙእሚን፣ እቲ ሙእሚን ላኪን ፈጺሙ ኣይዕበን እዩ። لذلك الله سبحانه وتعالى يقول: إن الذين يستكبرون عن عبادتي سيدخلون جهنم داخرين። ኢዘን እቲ ትዕቢት ቀንዲ ናይ ጀሃነም ዘእቱ ቀንዲ ጠንቂ ማለት እዩ። ትዕቢት እንተ ደኣ ኣሎ ኮይኑ ኣብ ኩሉ ይጠቕመካ። እቲ ትዕቢት ንገዛእ ርእሱ ወላ ኣብ ናይ ኣዱንያ ሓደ ሰብ እንተ ደኣ ትዕቢት ኣለዎ ኮይኑ ካብ ሰብ ኣይመሃርን እዩ፣ ክፈልጥ እውን ኣይደልን እዩ። ትዕቢት እንተ ደኣ ኣሎ ኮይኑ ዕልሚ ናይ ወላ ናይ ኣኼራ ዘይኮነ ሓታ እቲ ናይ ኣዱንያ ብዙሕ ስራሓት እናረኸብካ ከላ ምምክን ብትዕቢት ትገድፎ። ንዓዛ ስራሕ እዚኣ እዛ ጥበብ እዚኣ ተማሃራ ትብሎ እንድሕር ትዕቢት ኣለዎ ኮይኑ ኣነ መዓስ ካባኻ ትሒተ ኣነ መዓስ ካባኻ ሰኒፈ ኢሉ እንተ ደኣ ነዝኾነ ነገር ኩሉ ብትሕቲኡ ዝሪኦ እንተ ደኣ ኮይኑ እዚ ሰብ እዚ ወላ ኣብ ኣዱንያ እውን ክጠፍእ ማለት እዩ። لذلك እቲ ተከቡር ዝበሃል ወይ ከዓ እቲ ትዕቢት ፈጺምና ካብኡ ክንርሕቕ ኣለና ማለት እዩ። እንተ ደኣ ትዕቢት ኣለካ ኮይኑ ወይ ንክሕደት ወይ ከዓ ንማዕስያ ኣሎ ሰብ እውን ወላ ስገድ እንተ ደኣ ኢልካዮ ወላ እውን እዚኣ ማዕስያ እንድያ እዚኣ ጌጋ እያ እንተ ደኣ ኢልካ እንተ ደኣ መኺርካዮ ምእንቲ ካባኻ ንኸይቅበል ትዕቢት ስለ ዝሓዞ እንታይ ይገብር ማለት እዩ? ኣብቲ ማዕስያ ዝገብሮ ዘሎ ይቕጽል ማለት እዩ። ፈኢዘን ናይ ጀሃነም ቀንዲ ጠንቂ ሓደ ካብቲ ክንጥንቀቐሉ ዘለና ትዕቢት ስለ ዝኾነ ካብኡ ክንርሕቕ ኣለና ማለት እዩ። ወላህ ስብሓነሁ ወተዓላ እዞም ሰባት እዚኦም እዞም ሙእሚኒን እዚኦም ኣይዕበዩን ኢሉ ጠቒሱልና። ካልእ ከ ያ ረቢ እንታይ ይገብሩ? የቁል ላህ ስብሓነሁ ወተዓላ ተተጃፋ ጅኑብሁም ዓን ልመዳጅዕ። እዞም ሰባት እዚኦም ለይቲ እውን ተረይሖም ኣይድቅሱን እዮም። ምኽንያቱ ስክፍታ ኣለዎም ማለት እዩ። ተተጃፋ ጅኑብሁም ዓን ልመዳጅዕ። ሊኣኑ ራዕ ኢሉ እንተ ደኣ ደቂሱ ሓደ ሰብ እንታይ ክኸውን እዩ? ወላ ሱብሒ ክገድፍ እዩ፣ ወላ እውን ካልእ ክገድፍ ማለት እዩ። ላኪን ሃም እንተ ደኣ ኣለዎ ኮይኑ፣ ናይ ጎይታይ ሰላት ኣላ፣ ንጎይታይ ክህባ ዝግብኣኒ ግቡእ ኣላ ኢሉ ዒባዳ ኢሉ ቆጺሩ እንተ ደኣ ደቂሱ፣ እዚ ሰብ እዚ እታ ግዜኣ ክትመጽእ እንከላ እንታይ ይገብር ማለት እዩ? ካፍታ ዝፈትዋ ፍርናሽ፣ ካፍታ ምውቕቲ ፍርናሹ እንታይ ይገብር ማለት እዩ? ብድድ ኢሉ ይትስእ ማለት እዩ። فلذلك الله سبحانه وتعالى وصفهم تتجافى جنوبهم عن المضاجع، عن الفرش፣ ካብቲ ፍርናሹ፣ ካብቲ መደቀሲኡ ካብኡ ይለቅቕ ማለት እዩ። طبعا فسر العلماء المقصود እንታይ እዩ? تتجافى جنوبهم عن المضاجع ኣየናይ ሰላት እዩ? قيل أنه قيام الليل، قيام الليل ኢሎም ማለት እዩ ገለ ዑለማ። ገለ ዑለማ ከዓ እተን ግዜ ሰላት ዝመጻ ብዝያዳ ሰላት ኣልዒሻ፣ ሰላት ልፈጅር ኢሎም ማለት እዩ። ሊኣኑ እዚአን ካብተን ኣስቀሉ ሰላት ዓላ ልሙናፊቂን እንታይ እዮም ኢሎም ነቢ صلى الله عليه وسلم? እዛ ሰላት ኣልዒሻ ከምኡ እውን እተን ናይ ፈጅሪ። ምኽንያቱ እዘን ክልተ ሰላት ኣብ እዋን ድቃስ ስለ ዝመጻ። ካልኣይ እውን ይብሉ ዑለማ ኣብቲ ግዜ እቲ ጠብዓን ግዜ ነቢና ኣብቲ መስጊድ ብርሃን ኣይነበረን። ስለዚ እቶም ኣልዕሻ መጺኦም ዝሰግዱ፣ እቶም ሱብሒ መጺኦም ዝሰግዱ ነንሕዶም ብዙሕ ኣይፋለጡን እዩ። እከለ መጺኡ ዶ ተሪፉ ዶ ኣይትፈልጦን ኢኻ። ምኽንያቱ ጸልማት ስለ ዝኾነ። ስለዚ ኣይግድሾም። ለኣኑ ንሶም ኣስለን እቶም ሙናፍቂን እንታይ እዮም ዝፈርሁ? ንረቢ ድዮም ዝፈርሁ? ንሰብ? ንሰብ እዮም ዝያዳ ዝፈርሁ። ካብ ረቢ ንመን ይፈርሁ ማለት እዩ? እንታይ ከይብሉና ምሳኹም ኣልና ምእንቲ ንክብሎም ኢሎም ሰግዱ ስለ ዝነበሩ፣ ጠይብ፣ ማዳም ሓደ ይርእዮምን እዩ፣ ኸላስ፣ ማፊ ሙሽኪላ፣ ደሓን እዩ። ተተረፍና እውን ሱብሒ ነበርካ እንተ ኢሎም፣ ላላ ነይረ፣ ኣነ በስ ኣይረኣኻንን ክብሎ እዩ፣ ኣነ ጸልማት ነይሩ። فلذلك እሱ እንታይ እዩ ዝግድሶ ንዕኡ? እታ ሪኦሞ ናይ ረኣይዎን ሰባት ማለት እዩ። ላኪን እቶም ብሓቂ ሰብ ኢማን ፈጺሞም ወላ ኣብ ድቃስ እንተ ደኣ ነይሩ ኮይኑ፣ ጠብዓን ተተጃፋ ጅኑብሁም፣ ማዳም እዚ ሰብ እዚ ሰላተ ሌል ሱና እቲ ናፊላ ዝተባህለ ንሱ ሰግድ እንተ ደኣ ኮይኑ፣ ፈሚን ባብ ኣውላ እንታይ ክኸውን እዩ? እተን ፈርዲ ኣየሕልፈንን ማለት እዩ። فبعض العلماء قالوا أنها صلاة العشاء في جماعة وصلاة الغداة في جماعة، يعني እዚ الضحاك، وقال بعضهم قيام الليل ኢሎም መሊሶም ማለት እዩ። قال مجاهد والحسن قالوا إنها صلاة الليل ማለት እዩ። فهؤلاء እዞም ሰባት እዚኦም ለይቲ ተሲኦም ናብ ጎይትኦም ተወጂሆም እንታይ እዮም ክገብሩ? يدعون، تتجافى جنوبهم عن المضاجع يدعون ربهم خوفا وطمعا። ንጎይታ ንኣላህ ስብሓነሁ ወተዓላ ዱዓ ገይሮም፣ ዱዓ ክገብሩ ከለዉ እውን እቲ ስምዒቶም ስምዒት ናይ ፍርሃትን ስምዒት ናይ ሃንቀውታን ዘለዎ ገይሮም ንኣላህ ስብሓነሁ ወተዓላ ዱዓ ይገብሩ ማለት እዩ። ካብ ምንታይ እዮም ዝፈርሁ? ካብ መቕጻዕቲ ኣላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ሓያል ስለ ዝኾነ፣ ቀጻዒ ስለ ዝኾነ፣ እንተ ደኣ ቀጽዓካ ኮይኑ እውን ዘገላግለካ ስለ ዘይብልካ እንታይ ትገብር ማለት እዩ? ትፈርህ። ኣማ እንተ ደኣ ካብኡ ክትገላገል ትኽእል እንተ ደኣ ኮይንካ፣ ዝሕግዘካ ከም ዘሎ እንተ ደኣ ትፈልጥ ኮይንካ፣ ሃል ትፈርሆ ዶ ኣይትፈርሆን? ኣይትፈርህን ኢኻ። እንታይ ከይገብር፣ እንታይ ከየብልካ ትብል ማለት እዩ። ኣማ እንተ ደኣ እዚ ጎይታ እዚ ሓያል ከም ምዃኑ፣ ንሓይሉ ዘርክብ ከም ዘየለ፣ ምንም ዘገላግለካ ካብኡ ከም ዘየለ፣ ዘይርስዕ ጎይታ ከም ምዃኑ፣ እዚታት ኩሉ እንተ ደኣ ትፈልጥ ኮይንካ፣ ኩሉ ግዜ እንታይ ክትገብር ኣለካ ማለት እዩ? ትፈርህ ኣለካ ማለት እዩ። እዚ እቲ በዓል ኢማን። كذلك خوفا وطمعا። እንታይ እዮም ሃንቀውታ ናይ ምንታይ ኣለዎም? እቲ ሰዋብ ናቱ፣ እቲ ኣጅሪ ናቱ ንኽረኽቡ። ምኽንያቱ እዞም ሰባት እዚኦም እዚ ጎይታ ዝፈልጥዎ ኣለዉ፣ በዓል ሰፊሕ ራሕማ ከም ምዃኑ። እሱ እንተ ደኣ ርሒምዎም፣ እሱ እንተ ደኣ ፍስሃ ሂብዎም፣ እቲ ንሱ ዝቦም ድማ ደረት ከም ዘይብሉ ከም ምዃኑ ስለ ዝፈለጡ እንታይ ይኾኑ ማለት እዩ? ብጣዕሚ ጠማዕ ሃንቀውታ ይገብሩ ማለት እዩ፣ ነዚ ኸይር ናይ ኣላህ ስብሓነሁ ወተዓላ ንኽረኽቡ። ومما رزقناهم كذلك ينفقون። ካብቲ ኣላህ ስብሓነሁ ወተዓላ ዝሃቦም ሽሻይ ዝረዘቖም እውን እንታይ ይገብሩ ማለት እዩ? የውፅኡ፣ ይህቡ። فيفعلون العبادات الخاصة፣ እቲ ዒባዳ እቲ ንግልኻ ንዓኻ ዝጠቅም በይኑ፣ እቲ ናይ ሰላት ንዕኡ ይፍጽሙ። እቲ ካልኣይ ዓይነት ዒባዳ ድማ ንነብሶምን ንኻልኦትን ዝጠቅም፣ ነብሶም ዒባዳ ኮይኑ ንኻልኦት ከኣ ብገንዘቦም እናዓንገሉ ፋይዳ ዝገብሩ ሰባት እዚኦም እዮም እቶም ብሓቂ እቶም ሙእሚኒን ዝበሃሉ። والإنفاق ክበሃል እንከሎ እቲ ቀዳማይ ደረጃ ኣየናይ ክመጽእ እዩ? እቲ ናይ ዋጅብ ዝኾነ ግዴታ ዝኾነ ኢንፋቅ ክትገብር ከለኻ ቀዳማይ ነገር እቲ ዘካት እንተ ደኣ በዓል ሃብቲ ኮይንካ ማለት እዩ። ከምኡ እውን ንስድራ ቤትካ፣ ንበዓልቲ ቤትካ፣ ንደቅኻ ነፈቓ ትገብረሎም፣ እዚታት ኣብ ትሕቲኡ ይኣቱ። ከምኡ እውን ናፊለት ሰደቃ እንተ ደኣ ኮይኑ ድሕሪ ስድራ ቤትካን ድሕሪ ኣዝማድካን ዘሎ ናብ ካልኦት እውን እቲ ሰደቃ ዝበሃል ናብ ኩሉ ተብጽሕ ማለት እዩ። ንሰብ ዝጠቅምን ንሰብ ዝኸውንን ትገብር። فإذا يفعلون፣ እዚ ኩሉ ይገብሩ ማለት እዩ። እቲ ቁሩባት ዝተባህለ ኣላህ ስብሓነሁ ወተዓላ ናብ ጎይታ ዘቕርብ ኢሉ ዝጠቐሶ ኣላህ ስብሓነሁ ወተዓላ ኩሉ ይገብሩ ማለት እዩ። እዚ ጉዳይ እዚ እውን ኣብ ኢድ ነቢና ሙሓመድ ሰለላሁ ዐለይሂ ወሰለም ይረአ ነይሩ ማለት እዩ። ነቢ ሰለላሁ ዐለይሂ ወሰለም ጎይታ ምሒርዎም እንከሎ ዝሓለፈ ዘንቦምን ዝመጽእ ዘንቦምን ለይቲ ተሲኦም ክሳዕ እግሮም ዝነቅዕ እንታይ ይገብሩ ነይሮም? ደው ኢሎም ይሰግዱ ነይሮም ማለት እዩ። ዓኢሻ ረዲየላሁ ዐንሃ፣ ያ ረሱላላህ፣ ክሳዕ ክንድዚ ንነብስኻ ተድክም፣ ክሳዕ ክንድዚ ለይቲ ሙሉእ ደው ኢልካ ቁርኣን ትቐርእን ትሰግድንሲ እንታይ ገዲሹካ እዩ? ኣላህ ስብሓነሁ ወተዓላ ኩሉ ዘንብኻ ዝመጽእ ዘሎን ዝሓለፈን ኩሉ ገፊሩልካ እንድዩ ኢላ ዓኢሻ ረዲየላሁ ዐንሃ ነቢ ሰለላሁ ዐለይሂ ወሰለም ተዛሪባቶም ማለት እዩ። ፈነቢ ሰለላሁ ዐለይሂ ወሰለም እንታይ ኢሎም መሊሶም? أفلا أكون عبدا شكورا። ወላ እውን ኣላህ ስብሓነሁ ወተዓላ እንተ መሓረኒ ኣነኸ ምሒርካኒ ኢለ ዶ ሱቕ እበል? ከመስግኖ ዶ ይግብኣንን እዩ? ኣላህ ስብሓነሁ ወተዓላ ብሰንኪ ምሕረቱ እሞ ኣልሓምዱሊላህ፣ ያኒ ኣላህ ስብሓነሁ ወተዓላ ኣልሓምዱሊላህ ወሽክሩ ሊላህ ኢለ ነቲ ጎይታይ ናይ ምስገና ስራሕ ዘየርኢ ባርያ ኣላህ ስብሓነሁ ወተዓላ እውን ከም ዝኸውን ኣለዎ። ኩሉ ግዜ እውን እንተ ደኣ ኣመስጊንካ ንጎይታ ኣላህ ስብሓነሁ ወተዓላ እንታይ ክገብረካ? ክውስኸካ እዩ ማለት እዩ። ዝያዳ እውን ክትረክብ ኢኻ። ፈሊዛሊክ ኩሉ ግዜ ግዴታ ኣይኮነን እቲ እስትቕፋር ክትገብር እንከለኻ ጌጋ ወይ ከዓ ማዕስያ ፈጺምካ ኣይኮነን። እቲ እስትቕፋር ንገዛእ ርእሱ ደረጃ ይውስኸካ ማለት እዩ። ነቢ ሰለላሁ ዐለይሂ ወሰለም ኣብ መዓልቲ ክንደይ ግዜ እስትቕፋር ገብሩ ነይሮም? 70 مرة، وفي رواية ክሳዕ 100 مرة ገብሩ ነይሮም ማለት እዩ። لأنه እስትቕፋር ገዛእ ርእሱ ሓደ ካብቲ ዒባዳ ስለ ዝኾነ፣ ናይ ናቱ ኣጅሪ ስለ ዘለዎ፣ كلما استغفرت الله سبحانه وتعالى እንታይ ይውስኽ ማለት እዩ? ኣጅርኻ እውን እናወሰኸ ይኸይድ ማለት እዩ። روى الإمام أحمد عن معاذ بن جبل رضي الله عنه قال: كنت مع رسول الله أو مع النبي صلى الله عليه وسلم في سفر، فأصبحت يوما قريبا منه ونحن نسير، فقلت: يا نبي الله، أخبرني بعمل يدخلني الجنة ويباعدني من النار. ያኒ ዓባይ ሕቶ እያ ተሓቲታ ማለት እዩ። ሙዓዝ ብን ጀበል ረዲየላሁ ዓንሁ ይብል፣ ሓደ ግዜ መገሻ እንከለና ምስ ነቢ ሰለላሁ ዐለይሂ ወሰለም ሓንቲ እዋን ወይ ከዓ ኣብ ሓንቲ መዓልቲ ኣብ ጥቓ ረሱል ሰለላሁ ዐለይሂ ወሰለም ኮይነ። ሕጂ ዕድል ረኺቡ ማለት እዩ። ጥብዓን ነቢ ሰለላሁ ዐለይሂ ወሰለም መገሻ ከዱ ከለዉ እቲ ኩሉ ምስኦም ኸይድ ስለ ዝነበረ፣ ያኒ ኩሉ ዋሕድ እንታይ እዩ ዝደሊ ማለት እዩ? ጥቓ ረሱል ሰለላሁ ዐለይሂ ወሰለም ክኸውን ዕድል ክረክብ ማለት ኩሎም እዛ ሰዓት እዚኣ ይጽበይዋ ማለት እዩ። ፈሙዓዝ ብን ጀበል ጥቕኦም ምስ ኮነ ሕጂ እዛ ዕድል ምስ ረኸበ እንታይ ሕቶ ሓቲቱ ማለት እዩ? يا رسول الله ይብሎ ኣሎ ማለት እዩ። أخبرني عن عمل يدخلني الجنة ويباعدني عن النار። እዚኣ እታ ዓባይ ማለት እዩ። يا رسول الله ንገረኒ፣ እቲ ስራሕ ዝሰርሖስ፣ እዚ ስራሕ ድማ እንታይ እዩ? ንጀና የእትወኒ፣ ካብ ጀሃነም ድማ የርሕቐኒ። فالنبي صلى الله عليه وسلم እንታይ ኢሎም መሊሶም? لقد سألت عن عظيم. لأنه እዚ እቲ ቀንዲ ኩሉ እቲ ሽቶ ናይ ወዲ ሰብ፣ እዛ ዱንያ እዚኣ እንታይ ኢኻ ትደሊ ዘለኻ ኣስለን? እቲ ቀንዲ ሽቶ ክትቃለሰሉ ዘለካ እንታይ እዩ? መጨረሻ ካብታ ጀሃነም ናጻ ኮይንካ ናበይ ንክትኣቱ? ንጀና ንክትኣቱ ማለት እዩ። فالنبي صلى الله عليه وسلم ኢሎም፣ እዚ ጉዳይ እዚ ዓቢ ጉዳይ ኢኻ ሓቲትካ ዘለኻ ያ ሙዓዝ፣ ቀሊል ነገር ኣይኮነን። لكن قال النبي صلى الله عليه وسلم፣ ከምዚ ክብሉ ከለዉ ኣየፈራረህዎን ማለት እዩ። لقد سألت عن عظيم ምስ በልዎ እንታይ ኢኻ ትብል ሕጂ? እሞ እዚ ነገርሲ ኣየርክበሉን እየ ከይትብል፣ النبي صلى الله عليه وسلم እንታይ ኢሎም? وإنه ليسير على من يسره الله عليه። እዚ ነገር እዚ ዝብለካ ዘለኹ ዓቢ እዩ፣ ግን ረቢ እንተ ደኣ ኣቃሊልካ ቀሊል እዩ ጆኻ ኢሎም النبي صلى الله عليه وسلم ነጊሮም ማለት እዩ። ሕጂ እቲ ኩሉ ንእስልምና ሕጂ ጽሙቕ ኣቢሎም النبي صلى الله عليه وسلم ክብዎ ማለት እዩ። فقال النبي صلى الله عليه وسلم ቀዳማይ እንታይ ኢሎሞ? تعبد الله ولا تشرك به شيئا። طبعا እዚኣ እታ ቀንዲ ማለት እዩ። እሳ እንተ ደኣ ዘየላ ኩሉ በኒኑን ተሪፉን ማለት እዩ። لئن أشركت ليحبطن عملك إن الله لا يغفر أن يشرك به። فإذا እቲ መቕፊራ ክትረክብ እንተ ደኣ ኮይንካ፣ እንተ ደኣ ኣጅሪ ክትረክብ ኮይንካ፣ መጀመርያ እቲ መሰረትካ ጥዑይ መሰረት ክኸውን ኣለዎ፣ ድልዱል መሰረት ክኸውን ኣለዎ፣ ሽርክ ዘይብሉ። تعبد الله ولا تشرك به شيئا። ብድሕሪኡ፣ عليكم السلام። قال وتقيم الصلاة። ከምኡ እውን ሰላትካ ተቕውም፣ ቀጥ ኣቢልካ ትሕዛ። إقامة الصلاة ክበሃል እንከሎ፣ طبعا ከምቲ ኣላህ ስብሓነሁ ወተዓላ ዝኣዛን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዘርኣዩናን ጌርካ ክትሰግድ ማለት እዩ። ከምኡ እውን ነቢ ሰለላሁ ዐለይሂ ወሰለም قال وتؤتي الزكاة وتصوم رمضان وتحج البيت። طبعا እዚ ኩሉ ሕጂ እንታይ እዩ? እቲ ቀንድታት ገብሮ ዘለዎ ወዲ ሰብ ማለት እዩ። እቲ ኣርካን መኣዝን ናይ እስልምና ኩለን ጠቒሶምሉ ማለት እዩ ነቢ ሰለላሁ ዐለይሂ ወሰለም። توحيد الله سبحانه وتعالى وعدم الشرك፣ ድሕሪኡ ናይ ሰላት፣ ድሕሪኡ ዘካት፣ ድሕሪኡ እውን ስያም፣ ድሕሪኡ ኸዓ ሓጅ ማለት እዩ። ثم قال النبي صلى الله عليه وسلم፣ እዚ ምስ ገበርካ እውን قال ألا أدلك على أبواب الخير፣ ፈርድኻ ምስ ከተትካ እውን ኣሎ ካልእ ንጀና ዘብቅዓካ፣ ንጀና እውን ብዝያዳ ዘቀላጥፈካ። فقال النبي صلى الله عليه وسلم ألا أدلك على أبواب الخير؟ قال الصوم جنة والصدقة تطفئ الخطيئة. ثم ذكر وصلاة الرجل في جوف الليل. ثم قرأ النبي صلى الله عليه وسلم، እዛ ሎም መዓልቲ ዝቀራእናያ ኣያ፣ تتجافى جنوبهم عن المضاجع يدعون ربهم خوفا وطمعا ومما رزقناهم ينفقون فلا تعلم نفس ما أخفي لهم من قرة أعين جزاء بما كانوا يعملون. النبي صلى الله عليه وسلم ነዚኣ ቀሪኡሉ ማለት እዩ። እዚኣ طبعا እታ ሻህድ ኣብታ ኣያ ዘላ ማለት እዩ። ኢዘን ምንቲ ንጀና ዘብቅዕ ወይ ከዓ ናብ ጀና ዘመሓላልፍ ቀንዲ ሰበብ ዝኾነ ነቢ ሰለላሁ ዐለይሂ ወሰለም ዝጠቐስዎ ማለት እዩ። وصلاة الرجل፣ ጠብዓ ቀዳማይ الصوم جنة ኢሎም ማለት እዩ። ጾም ንገዛእ ርእሱ እንታይ እዩ? ዋልታ እዩ። ካብ ምንታይ ዋልታ ኮነካ? ሻምል ዋልታ ሙምኪን ካብ ማዕስያ፣ لأن النبي صلى الله عليه وسلم قال فإنه وجاء من لم، ንመንእሰይ እንተ ደኣ يا معشر الشباب من استطاع منكم الباءة فليتزوج، يعني ይመርዖ። እንተ ደኣ ዘይከኣለ ኸ? النبي صلى الله عليه وسلم قال فعليه بالصوم። እታ ስያም ንገዛእ ርእሳ ሕጂ ዋልታ ካብ ማዕስያ ካብ ጌጋ ትኾነካ ኣላ ማለት እዩ። وكذلك هي جنة፣ ዋልታ ካብ ምንታይ እያ? ካብቲ መቕጻዕቲ ኣላህ ስብሓነሁ ወተዓላ ካብ ዝወርደካ ውርደት ይኹን ካብቲ ናይ ኣላህ ስብሓነሁ ወተዓላ ስቓያት ካብኡ እውን ትድሕን ማለት እዩ። لأنه ሶም፣ ጾም ንገዛእ ርእሱ ኣጅሪ፣ ዓቢ ኣጅሪ ዘለዎ ስለ ዝኾነ። والصدقة تطفئ الخطيئة፣ ሰደቃ ክትህብ እንከለኻ ድማ ነቲ ዝገበርካዮ ገበን፣ ነቲ ዝገበርካዮ ኸጣእ፣ ነቲ ዝገበርካዮ ጌጋ ንዕኡ ትስርዘልካ፣ ንዕኡ ተጥፍኣልካ ማለት እዩ። ثم النبي صلى الله عليه وسلم እንታይ ዘኪሮም ኢልና? እዛ صلاة الليل أو وصلاة الرجل في جوف الليل፣ እዛ ሰላት እዚኣ ኣብቲ ጸልማት ለይቲ እትሰግዳ እዚኣ ኸኣ ዓባይ እያ ኢሎም ነቢ ሰለላሁ ዐለይሂ ወሰለም ዘኪሮም ማለት እዩ። ነዛ ሱራ ወይ ከዓ ነዘን ኣያታት እዚአን እውን ጠቒሶምሎም ማለት እዮም። ثم قال ألا أخبرك برأس الأمر وعموده وذروة سنامه؟ قلت بلى يا رسول الله. فقال رأس الأمر الإسلام وعموده الصلاة وذروة سنامه الجهاد في سبيل الله. ثم قال ألا أخبرك بملاك أو بملاك ذلك كله؟ فقلت بلى يا نبي الله. فقال فأخذ بلسانه ثم قال كف عليك هذا. فقلت يا رسول الله وإنا لمؤاخذون بما نتكلم به؟ فقال ثكلتك أمك يا معاذ. وهل يكب الناس على النار على وجوههم وفي رواية على مناخرهم إلا حصائد ألسنتهم ኢሎም ነቢ ሰለላሁ ዐለይሂ ወሰለም ንሙዓዝ ብን ጀበል መኺሮሞ ማለት እዩ። فإذن ألا أخبرك برأس الأمر፣ እቲ ቀንዲ ነገር ወይ ከዓ እቲ ርእሰ ነገር ዝተባህለን እቲ ዓንዱን እቲ ዝለዓለ ደረጅኡን ዶ ክነግረካ ኢሎም ነቢ ሰለላሁ ዐለይሂ ወሰለም ንሙዓዝ እውን ምስ ሓተትዎ፣ ሽፉ እቲ ጉዳይ ኣብ መንጎ ክልቲኦም ነቢ ሰለላሁ ዐለይሂ ወሰለም ከም ምንታይ ከይድ ኣሎ ማለት፣ መጀመርያ ሕቶ መን እዩ ሓቲቱ? ሙዓዝ። ثم ድሕሪኡ ነቢ ሰለላሁ ዐለይሂ ወሰለም ሓተተ፣ እናመለሰን እናሓተተን ገይሩ ነቢ ሰለላሁ ዐለይሂ ወሰለም ነዚ ጉዳይ እዚ እቲ ዝሓተቶ ኩሉ ይምልስሉ ማለት እዩ። እንታይ እንታይ ከም ዘድልዮ፣ እቲ ዝከኣሎ እንታይ ከም ምዃኑ፣ ከመይ ገይሩ ነዚ እስልምና እዚ ከም ዝሕዝ ነቢ ሰለላሁ ዐለይሂ ወሰለም እቲ ናይ መገዲ ናይ ጀና ይሕብሮማ። فقلت بلى يا رسول الله፣ እወ ንገሩኒ ያ ረሱላላህ። فقال رأس الأمر الإسلام፣ እቲ ቀንዲ ቀንዲ እቲ እስልምና እዩ፣ ንዑ ክትሕዝ ኣለካ። እዚ እስልምና እውን ዓንዲ ኣለዎ። እቲ ዓንዱ ከዓ እንታይ እዩ? እዛ ሰላት፣ እዛ ሰላት ክትግደፍ የብላ። እንተ ደኣ እዛ ዓንዲ እዚኣ ዘየላ ኮይና እንታይ ክኸውን እዩ? ዓንዲ ዘይብሉ ገዛ እንታይ ይኸውን? ይፈርስ። فإذن ነዛ ዓንዲ እዚኣ ኣይትግደፍ እዮም ዝብልዎ ዘለዉ ነቢ ሰለላሁ ዐለይሂ ወሰለም። وذروة سنامه الجهاد في سبيل الله፣ እቲ ጂሃድ ድማ ነዚ እስልምና እዚ እቲ ዝለዓለ ደረጃ ዘለዎ ንሱ እዩ ኢሎም ነቢ ሰለላሁ ዐለይሂ ወሰለም ይጠቕስሉ ማለት እዩ። ثم قال ነቢ ሰለላሁ ዐለይሂ ወሰለም እዚ ኩሉ ነገራት እውን ንኩሉ ነገራት ዘማልኣልካን ዝሕልወልካን ዶ ብዛዕባኡ ዶ ክነግረካ ኢሎም ነቢ ሰለላሁ ዐለይሂ ወሰለም ንሙዓዝ ሕቶ የቕርብሉ። بلى يا نبي الله፣ እወ። ጠብዓ ንሱ ኣስለን ንክፈልጥ እዩ ቀሪቡ ነይሩ። እሞ ያ ረሱላላህ እንታይ ደኣ ትሓቱ ዝያዳ እምበር ደልዎ ኢሎ ኩሉ ይቕበሎ ነይሩ ማለት እዩ። ፈነቢ ሰለላሁ ዐለይሂ ወሰለም እንታይ ገይሮም ሕጂ? ነዛ መልሓሶም ሒዞም كف عليك هذا፣ እዚ እዛ መልሓስ እዚኣ ተጠንቀቕ ካብኣ፣ ንዓኣ ሓዝ ኢኻ፣ መልሓስካ ሓዝ እዮም ዝብሉ ዘለዉ ነቢ ሰለላሁ ዐለይሂ ወሰለም። ፈሙዓዝ እንታይ ኢሉ ይምልስ ማለት እዩ? ንሕና ንሕና ያ ረሱላላህ ብዙሕ ኢና ንዛረብ እሞ ብተዛረብናዮ ደኣ ክንተሓዝ ዲና? እዚ ዘረባ የትሕዘና ድዩ ጽባሕ ንግሆ ኢሉ፣ أئنا لمؤاخذون وإنا لمؤاخذون بما نتكلم። ያኒ ተዛሪብና እንተ ደኣ ዘይፈጸምና፣ ኣብ ግብሪ ገለ ተዘይገበርና ጥራይ ዘረባ ዶ የውቅሰና እዩ፣ የትሕዘና ድዩ? እዚ ሽግር ኣለዎ ድዩ ኢሉ ሙዓዝ ብን ጀበል ነቢ صلى الله عليه وسلم ይሓትት ማለት እዩ። فالنبي صلى الله عليه وسلم ثكلتك أمك يا معاذ። ኣንታ ሙዓዝ ኣዴኻ ትስኣንካ። ጠብዓን ኣዴኻ ትስኣንካ ክበሃል እንከሎ ከም ምንታይ እዩ? ክትዛረቡ ከለኻ ከም መርገም እዩ ዝመስል። ላኪን المقصد منه ليس መርገም ማለት ኣይኮነን። ያኒ ላኪን ኣብቲ ቋንቋ ዓረብ ሕጂ ክዛረቡ ከለዉ ثكلتك أمك ክብሎ ከሎ ከም ኣዴኻ ትስኣንካ ክብሎ ከሎ ማለት ሙት ማለቱ ኣይኮነን። ላኪን ከም እንታይ እዩ ዝሕሰብ ማለት እዩ? እዚ ከም መቃመሚ ዘረባ ኢኻ ዝሕሰብ ማለት እዩ። ሓደ ዓቢ ነገር ገይሩ ማለት እዩ። ሕጂ ዓቢ ጌጋ። فقال وهل يكب الناس على وجوههم أو على مناخرهم። ነቲ ወዲ ሰብ ኣብ የውም ኣልቅያማ ብገጹን ብፍንጭኡን ዝደፍኦ ንእሳተ ጀሃነም እቲ ናይ መልሓሱ ምህርቲ እዩ። እቲ ናይ መልሓሱ ዝገብሮ ዝነበረ ውጽኢት ንሱ እዩ ኢሎም ነቢ صلى الله عليه وسلم። ኢዘን እዛ መልሓስ እዚኣ ነግራም ማለት እዩ። እሳ ንብዙሓት ሰባት ተጥፍእ፣ ንጀሃነም ከኣ እተእቱ። ስለዚ እዛ መልሓስ እዚኣ ኩላህና እንታይ ክንገብር ኣለና ማለት እዩ? ክንጥንቀቕ ኣለና፣ ክንሕልዋ ኣለና ማለት እዩ። ቀላል ትመስለካ፣ ከምዛ ሙዓዝ ዝበላ እውን እንታይ እዩ? أئنا لمؤاخذون። ሓታ ሙዓዝ رضي الله عنه ኣብቲ ግዜ ትፈልጥ ኣይነበረን። እሞ ብመልሓስና ዶ ነተሓዛ እንታይ ኣለዎ ዶ ንዕላል እዩ? ንዕል ኢልና ነርና መዓስ ናይ ብሓቂ ኮይኑ ኢልካ ትዛረቦ ማለት እዩ። لعلك لا تدري፣ እታ ሎም መዓልቲ ትዛረብካያ ሓንቲ ቃል፣ እቲ ኩሉ ዲንካ፣ እቲ ኩሉ እስልምናኻ ኣጥፊኣትልካ ትኸውን። كما ذكر النبي صلى الله عليه وسلم يهوي بها 70 خريفا። ስለዚ እዛ መልሓስ እዚኣ ክንጥንቀቕ ኣለና። ፍኑው መልሓስ ክኸውን የብሉን። ኩሉ ግዜ ስርዓት ዝሓዘ መልሓስ ክኸውን ኣለዎ እዚ መልሓስና። ረቢ ዝጸልኦ፣ ረቢ ዘይፈትዎ ነገራት ኩሉ ፈጺሙ ካብ መልሓስና ክወጽእ የብሉን። فيقول الله سبحانه وتعالى فلا تعلم نفس ما أخفي لهم من قرة أعين። እዛ ኣብ ኣዱንያ ዘላ ነፍሲ ኸይር ትገብር ዝነበረት፣ እዚ ሰላተ ሌል ትፍጽም ዝነበረት፣ ረቢ ዝኣዛ ትገብር ዝነበረት፣ ኣላህ ስብሓነሁ ወተዓላ ኣብ የውም ኣልቅያማ ኣዳልዩሎም ዘሎ እዚ ዘይበሃል ሕቡእ ነገራት፣ ዘይፈልጥዎ ነገራት ኣላህ ስብሓነሁ ወተዓላ ክህቦም እዩ። ልክዕ ከምቲ ኣብ ኣዱንያ ከለዉ ንሶም ነቲ ስራሖም ሓቢኦም ዝገብርዎ ዝነበሩ፣ እቲ ኸይራት ኩሉ ተሓቢኦም ብለይቲ፣ ብጸልማት ለይቲ ዝፍጽምዎ ዝነበሩ፣ ኣላህ ስብሓነሁ ወተዓላ እውን እቲ ቀሪቡሎም ዘሎ ሽሻያት ተራእዩ ዘይፈልጥ ሽሻያት እዩ። فلا تعلم نفس ما أخفي لهم። أخفى قوم عملهم فأخفى الله لهم። قال الحسن البصري ዝበሎ ዘረባ ማለት እዩ። ኣላህ ስብሓነሁ ወተዓላ أخفى قوم عملهم فأخفى الله لهم ما لم تر عين ولم يخطر على قلب بشر። እዞም ሰባት እዚኦም ስርሖም ስለ ዝሓብኡ፣ فالله سبحانه وتعالى ብዓይኒ ዘይተራእየን ብልቢ እውን ወይ ከዓ ብቀልብኻ ዘይሓሰብካዮ እውን ኣዳልዩሎም ኣሎ ማለት እዩ። كما جاء في الحديث القدسي قال الله تعالى أعددت لعبادي الصالحين ما لا عين رأت ولا أذن سمعت ولا خطر على قلب بشر። እዚ ስለ ዝኾነ ንሕና እቲ ተዳልዩልና ዘሎ ከምዚ ዓይነት ገይሩ ኣላህ ስብሓነሁ ወተዓላ ብስራት ሂበና ኣሎ። فلا تعلم نفس ما أخفي لهم من قرة أعين። እዚ ተሓቢኡ ተዳልዩልና ዘሎ ኣላህ ስብሓነሁ ወተዓላ እዚ ጌና ብሕጂ ይነግረካ ኣሎ ማለት እዩ። ምእንቲ ንዕኡ ኢልካ ንኽትሰርሕ፣ ምእንቲ ክትህንጠ፣ ንዕኡ ኢልካ ምእንቲ ክትጓየ። فلا خطر على قلب بشر፣ ወላ ፈጺምካ ተሓሲቡ ዘይፍለጥ፣ ተራእዩ ዘይፍለጥ፣ ኣብ ኣዱንያ ይኹን ወላ እውን ኣብቲ ሓሳብ ዘይመጸካ ማለት እዩ። ኢዘን እቲ ንጀና ተዳልዩልና ዘሎ እዚ ዘይበሃል ሽሻያት ስለ ዝኾነ፣ እቲ ሽሻያት እቲ እንታይ ክንገብረሉ ኣለና ማለት እዩ? ክንሰርሓሉ ኣለና። ክሰርሓሉ ከለኻ ድማ ከምቲ ንስኻ ተገዲስካ ተሓቢእካ ትገብሮ ዝነበርካ፣ እቲ ረቢ ዝፈትዎ ስራሓት ኩሉ ንዑ ክትሰርሕ ኣለካ። ካብቲ ረቢ ዝጸልኦ ነገራት እውን ኩሉ ግዜ ክትርሕቕ ኣለካ ማለት እዩ። እዚኦም እዮም እቶም ሙእሚኒን ኢሉ ኣላህ ስብሓነሁ ወተዓላ ይነግረና ማለት እዩ። እቲ ኒዕማ ናይ የውም ኣልቅያማ እንተ ደኣ ክትጠቕሶ ኮይንካ በብዓይነቱ ኒዕማ እዩ ዘሎ። እቲ ኒዕማ ናይ የውም ኣልቅያማ ከማ ቃል ነቢ ሰለላሁ ዐለይሂ ወሰለም፣ "መን የድኹሉ ልጀነተ የንዓም ወላ የብኣስ፣ ላ ተብላ ثያቡህ ወላ የፍና ሸባቡህ፣ ፊ ልጀነቲ ማ ላ ዓይኑን ረኣት ወላ እዙኑን ሰሚዐት ወላ ኸጠረ ዐላ ቀልቢ በሸር።" እዚ ሓዲስ እዚ ንገዛእ ርእሱ ዓቢ ብስራት እዩ። ዝበሊ ነገር የለን። ኩሉ ናይ መዋእል እዩ። ኣዱንያ ትብኣ ዘሎ ኩሉ፣ ወላ እውን ሽሻይ፣ ዓቢ ሽሻይ ተባሂሉ ቀጻሊ ዝበሃል ሽሻይ የለን። እነማ ኩሉ መዓልቲ ኣለዎ። ይበሊ፣ ይስበር፣ ይጠፍእ፣ እስኻ ትመውት። እዘን ቀጻሊ ዝበሃል የለን። ኣማ የውም ኣልቅያማ ፈኩሉ እንታይ እዩ? ቀጻሊ እዩ ማለት እዩ። እንሻ ኣላህ ተዓላ ንከምል ባዕድ ኣልኣዛን፣ ድሕሪ ኣዛን ንመልእ። ባረከላሁ ፊክ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر. الله أكبر. لا إله إلا الله. لا إله إلا الله. آت محمد. طبعا ሰለስተ ኣያ ተሪፈን ኣለዋ። فما رأيكم؟ ዘሎ ሰሙን ንውሰደን ወላ ካብ ህወህው ኢልና ነብል እንሻላ። ክንመልኣየን ሕጂ። يلا خير. ፈዋይድ ክኣትዉ ደልዮም እኮ እዮም። ما في مشكلة፣ እንተ ደኣ ንቐጽለን ኢልኩም፣ ከዓ ንቐጽለን يعني. نكمل الصفحة، الصفحة الباقية. طيب. ثم يقول الله سبحانه وتعالى፣ እታ ብድሕሪኣ ዘላ ኣያ ማለት እዩ። እቲ طبعا الله سبحانه وتعالى ሕጂ እቶም ከሓድቲ፣ እቶም ሙሽሪኪን፣ እቶም ገበነኛታት እንታይ ይጸበዮም ከም ዘሎ ጠቒሱልና፣ ብድሕሪኦም ማመን ጠቒሱልና ማለት እዩ። እቶም ሙእሚኒን፣ እቶም መገዲ ሓቂ ዝሓዙ፣ እቲ ተግባር ናቶም እንታይ ይጽበዮም ከም ዘሎ። ኣብ መጨረሻ ኣላህ ስብሓነ ወተዓላ ሕጂ እቲ በዓል ኢማን ምስቲ ገበነኛ ፈጺሞም ሓደ ክኾኑ ከም ዘይክእሉ እውን ይነግረና ኣሎ ማለት እዩ። فيقول الله سبحانه وتعالى: أفمن كان مؤمنا كمن كان فاسقا لا يستوون። ፈጺምካ ኣይራኸቡን እዮም። ሓደ በዓል ኢማን ንረቢ፣ ብረቢ ዝኣምን፣ ብነቢ ሙሓመድ ሰለላሁ ዐለይሂ ወሰለም ዝኣምን፣ ንልኡኻን ኣላህ ስብሓነ ወተዓላ ዝኽተል፣ ክታብ ኣላህ ስብሓነ ወተዓላ ዝቕበል፣ እዝን እቲ ሓቂ ዝነጽግን ልኡኻን ኣላህ ስብሓነ ወተዓላ ዘይቅበልን መእሰሪ ዘይብሉን እዚኦም ሓደ ኾኑ? ፈጺሞም ሓደ ኣይኮኑን እዮም። ላ የስተውን። ጠብዓን ላ የስተውን። ሕጂ ኣላህ ስብሓነ ወተዓላ ነየና እዩ ዝነግረና ዘሎ? ኣብ ዮም ኣልቅያማ ከምዚ ገይሩ ዝመፀ፣ ኼር ገይሩ ዝመፀን እከይ ገይሩ ዝመፀን ኣብ ዮም ኣልቅያማ ፈጺሞም ሓደ ኾኑ ኣይክእሉን እዮም። ወጠብዓን ነዚ ነገር እዚ ዘረጋግጽ ኣብቲ ቁርኣን እውን እንተ ደኣ ርኢና ኣላህ ስብሓነ ወተዓላ ብዙሕ ጠቒሱና ማለት ላ የስተዊ ኣስሓቡ ናሪ ወኣስሓቡ ልጀና፣ ፈጺሞም ሓደ ኣይኮኑን። ኣስሓቡ ልጀነቲ ሁም ፋኢዙን፣ ሙቃቢልሁም ኣስሓብ ናር እንታይ ክኾኑ ማለት እዮም? ኻሲሩን ክኾኑ ማለት እዮም። እዚ ኣላህ ስብሓነ ወተዓላ፣ ፈሊዛሊክ ኣላህ ስብሓነ ወተዓላ ኣብ ካልእ ኣያ እውን የቁል ኣላህ ስብሓነ ወተዓላ ኣም ሓሲበ ለዚነ እጅተረሑ ሰይኣት ኣን ነጅዓለሁም ከለዚነ ኣመኑ ወዓሚሉ ሳሊሓት ሰዋኣን መሕያሁም ወመማቱሁም ሳኣ ማ የሕኩሙን። ያኒ እቲ በዓል ሓቅን እቲ በዓል ገበንን እቶም ማዕስያ ዝገብሩ ዝነበሩ ህይወቶምን ሞቶምን ኣብ ኣዱንያኦምን ኣኺሮኦምን ብድሕሪ ኣኺሮኦምን ዘሎ ኩሉ ሓደ ክንገብረሎም፣ እዚ ነገር እዚ ዓቕሊ ዘይቅበሎ እዩ። ሳኣ ማ የሕኩሙን። ነዚ ውሳነ እዚ ወይ ከዓ ነዚ ፍርዲ ዝቕበል ከምዚ ገይሩ ዝፈርድ እዚ ቅኑዕ ፍርዲ ቅኑዕ ፈራዳይ እውን ኣይኮነን። ወላህ ስብሓነ ወተዓላ ክፈርድ እንከሎ ኩሉ ግዜ ፍትሒ እዩ ፍርዱ። ስለዚ ነቲ በዓል ሓቂ ከምቲ በዓል እከይ ኣይገብሮን እዩ። ክልቲኦም በበይኖም እዮም። ኣም ነጅዓሉ ለዚነ ኣመኑ ወዓሚሉ ሳሊሓቲ ከልሙፍሲዲነ ፊል ኣርድ ኣም ነጅዓሉ ልሙተቂነ ከልፉጃር። ኣይ ላ የኩን፣ እዚ ነገር እዚ ኣይከውንን ማለት እዩ። ፈላህ ስብሓነ ወተዓላ የንፊ እቲ በዓል ሓቅን እቲ በዓል እከይን ኩሎም ሓደ ኾኑ። ፈየውም ኣልቅያማ ኣላህ ስብሓነ ወተዓላ በበይኖም እዮም። እቲኦም ጀና ክጽበዮም ኣሎ፣ እቲኦም ከኣ ጀሃነም ይጽበዮም ኣሎ ማለት እዩ። ثم فصل الله سبحانه وتعالى መን እዮም እቶም ሰብ ጀና፣ እንታይ ከኣ ጽበዮም ኣሎ፣ እቶም ሰብ ጀሃነም ከ መን እዮም ኣላህ ስብሓነ ወተዓላ ይነግረና ማለት እዩ። فيقول الله سبحانه وتعالى أما الذين آمنوا وعملوا الصالحات፣ እቶም ብሓቂ ዝኣመኑን ሰናይ ዝገበሩን እዚኦም ሰባት እዚኦም፣ ኣላህ ስብሓነ ወተዓላ እንታይ ይብል? فلهم جنات المأوى። እዞም ሰባት እዚኦም ኣብቲ ገነት፣ ኣብቲ መዋእሎም ዝነብሩሉ ጀና፣ በብዓይነቱ ቦታን በብዓይነቱ ርዝቅን ሽሻይን ዘለዎ ኣብኡ ክኣትዉ እዮም። እዚ ዝወሃብዎ ዘለዉ ከዓ ጀናት ማእዋ عندهم ኣብኡ نزلا። نزلا معناه እንታይ ማለት እዩ? ضيافة وكرامة። ኣብኡ ክብርን ጽቡቕ ምግያሽን ክረኽቡ እዮም። ብሰንኪ እንታይ? ብሰንኪ እቲ ዝገብርዎ ዝነበሩ፣ بما كانوا يعملون። እዚ እዩ እቲ ኣላህ ስብሓነ ወተዓላ ኣዳሊሎም ዘሎ። እዚኦም እዮም እቶም ኣመንትን ገበርቲ ሰናይን። እዚ ተዳሊሎም ዘሎ ኣላህ ስብሓነ ወተዓላ እውን ሰብ ኢማን ስለ ዝኾኑ ኣብዚ ቦታ እዚ ከንብሮም እዮም። ኣብዚ ገነታት፣ ሓንቲ ጀና ዘይኮነ፣ بل هي جنات፣ ብዙሕ ጀናታት ኣብኡ ከእትዎም ማለት እዩ። ኣማ እቶም ካልኦት ከ፣ وأما الذين فسقوا፣ والفسوق እንታይ ማለት እዩ? الخروج عن طاعة الله። فسق معناها خرج፣ ወፂኡ ማለት እዩ ካብቲ ኣላህ ስብሓነ ወተዓላ ዝወሰኖ ገደባት ካብኡ ወፂኡ ማለት እዩ፣ ካብቲ ትእዛዛት ኣላህ ስብሓነ ወተዓላ። هؤلاء፣ እዞም ፍሳቕ እዚኦም፣ እዞም ገበርቲ እከይ፣ እዞም ትእዛዝ ኣላህ ስብሓነ ወተዓላ ዘይተቐበሉ፣ ካብ ሕጊ ኣላህ ስብሓነ ወተዓላ፣ ካብ ቀይዲ ኣላህ ስብሓነ ወተዓላ ዝወፁ ይብል ኣላህ ስብሓነ ወተዓላ፣ እዞም ሰባት እዚኦም ኣበይ ክኣትዉ እዮም? فمأواهم النار። ቦትኦም መንበሪኦም ኣበይ እዩ? ኣብቲ እሳተ ጀሃነም። ኣብኡ ንመዋእሎም ክነብሩ እዮም። ካብኡ እውን ፈጺሞም ክወፁ ኣይክእሉን እዮም። لذلك الله سبحانه وتعالى يقول كلما أرادوا أن يخرجوا منها من غم أعيدوا فيها። ያኒ ተስፋ የብሎምን ማለት እዩ። ምኽንያቱ ኣላህ ስብሓነ ወተዓላ ኣብዚ ጀሃነም እዚ ስለ ዝኣሰሮም፣ ኢዶም ይኹን ብእግሮም ይኹን ብኹሉ ክወፁ ይክእሉን እዮም። ብኹሉ ወገናቶም ከዓ እቲ እሳት ኣካቢብዎም እዩ። መላኢካ ድማ ኣለዉ፣ ኣላህ ስብሓነ ወተዓላ ነዚ ጀሃነም እዚ ዝሕልዉ፣ ነቶም ኣብኡ ዘለዉ እውን ንኸይወፁ ዝመልሱ ማለት እዩ። ንኸወፁ ደልዩ እዮም። ማዕና እዛ كلما أرادوا أن يخرجوا፣ ንኸወፁ ክፍትኑ እውን ክደልዩ እዮም። لأن እቲ ወሪድዎም ዘሎ፣ እቲ ረኺቦሞ ዘለዉ ስቓይ ዝከኣል ኣይኮነን። ኩሎም ንምውፃእ ይምነዩ እዮም። ላኪን ኣላህ ስብሓነሁ ወተዓላ እዞም ሰባት እዚኦም ማዳም ንመዋእሎም ቀፂዕዎም ፈፂሞም ኣይክወፁን እዮም። እዚኦም ከዓ መን እዮም? እቶም ክሓቲ ማለት እዩ። ኩለማ ኣራዱ ኣን የኽሩጁ ሚንሃ ኡዒዱ ፊሃ ወቂለ ለሁም ذوقوا عذاب النار الذي كنتم به تكذبون። እዚ መልሲ እዚ ድማ ክሰምዑ እዮም። እቲ ሓቂ ኣይኮነን ኢልኩም ትዛረብሉ ዝነበርኩም፣ እቲ ኣይንኣምነሉን ኢና ትብሉ ዝነበርኩም ናይ የውም ኣልቅያማ መቕጻዕቲ እነሀልኩም እዚ እዩ እሞ እስከ ጠዓምዎ። ምስ ጠዓምኩሞ ትኣምኑ ዶ ትኾኑ? እዎ ክትኣምኑ ኢኹም፣ ላኪን ኣይክጠቕመኩምን እዩ። ፈላህ ስብሓነሁ ወተዓላ ይኹን እቶም መላኢካ በዚ ዘረባ እዚ ዝያዳ እንታይ ይገብርዎም ኣለዉ ማለት እዩ? ዝያዳ የዋርድዎም ኣለዉ ማለት እዩ። ዝያዳ እውን ስቓይ እውን ይወርዶም ኣሎ ማለት እዩ። ሊኣነሁም ዩቃሉ ለሁም ذوقوا عذاب النار፣ እቲ ስቓይ ናይ እሳተ ጀሃነም ኣይንኣምነሉን ኢና፣ ሓቂ ኣይኮነን፣ ኣበይ ኣሎ ትብልዎ ዝነበርኩም እነሀ በሉ እተውዎ ተባሂሎም ኣብዚ እሳት ጀሃነም ክድርገሙ እዮም ማለት እዩ። نسأل الله سبحانه وتعالى أن ينجينا من عذاب النار ويدخلنا الجنان بمنه وكرمه. سبحانك اللهم وبحمدك، وصلى الله على نبينا محمد وعلى آله وصحبه وسلم. إن شاء الله ደርስና በዚ ይድምደም። ተሪፉ ዘሎ ቁሩብ ደቃይቕ إن شاء الله تعالى ከም ፈዋኢድ ጌርና إن شاء الله እቲ ዝወሰድናዮ ሓደ ክልተ ንጠቅስ። بارك الله فيكم.